የብለይን እምበር ከም ዝፈትወካ። እፈቶ እየ ስምካ፣ እፈቶ እየ፣ ንእዶ እየ ስምካ፣ ንእዶ። ኣነስ መግለጺ የብለይን እምበር ከም ዝፈትወካ። እፈቶ እየ ስምካ፣ እፈቶ እየ፣ ንእዶ እየ ስምካ፣ ንእዶ። ታይ በሃላይ ታይ ከትብል ንዝመጻወወ ጾሩ ተልዕል፣ ዝሰተየ ኣይጸምእን፣ ዝጠዓመ ወወ ኣይርሕቕን ካባኻ። ታይ በሃላይ ታይ ከትብል ንዝመጸወወ ጾሩ ተልዕል፣ ዝሰተየ ኣይጸምእን፣ ዝጠዓመ ወወ ኣይርሕቕን ካባኻ። ኣነስ መግለጺ የብለይን እምበር ከም ዝፈትወካ። እፈቶ እየ ስምካ፣ እፈቶ እየ፣ ንእዶ እየ ስምካ፣ ንእዶ። ኣነስ መግለጺ የብለይን እምበር ከም ዝፈትወካ። እፈቶ እየ ስምካ፣ እፈቶ እየ፣ ንእዶ እየ ስምካ፣ ንእዶ። እፈቶ እየ ስምካ፣ እፈቶ እየ፣ ንእዶ እየ ስምካ፣ ንእዶ። የኽብሮ እየ ስምካ፣ የኽብሮ፣ ይንእዶ እየ ስምካ፣ ይንእዶ። ይፈቶ እየ ስምካ፣ እፈቶ እየ፣ ይንእዶ እየ ስምካ፣ ይንእዶ። ሃሌሉያ፣ ክብሪ ንስምካ ኢየሱስ። የሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። የሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ዋይ ጸላእተይ ስዒረ። የሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ዋይ ጸላእተይ ስዒረ። ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ዋይ ጸላእተይ ስዒረ። ኢየሱስ፣ ሎሚ እውን ንጽውዕ ስምካ ኢየሱስ። እወ ስሙ ፈውሰይ እዩ፣ እወ ስሙ ሰላመይ እዩ፣ ዘይዓርግ ስም፣ ዘፍውስ ስም፣ ዘድሕን ስም፣ መመሊሰ ጽውዖ ኢየሱስ ዝብል፣ መመሊሰ ጽውዖ ኢየሱስ ዝብል፣ መመሊሰ ጽውዖ ኢየሱስ ዝብል፣ መመሊሰ ጽውዖ ኢየሱስ ዝብል። ሃሌሉያ ኢየሱስ። እወ ስሙ ሓይለይ እዩ፣ እወ ስሙ ክብረይ እዩ፣ እወ ስሙ ስልጣነይ እዩ፣ እወ ስሙ ትምክሕተይ እዩ። ዓወት ብዓወት ዝመርሓኒ፣ ልዕሊ ጸላእተይ ደው ዘብለኒ፣ መለኮታዊ ሓይሊ ስሙ ኣሎ፣ ሽመት ዘበለ ስም ዝግዝኦ፣ መለኮታዊ ሓይሊ ስሙ ኣሎ፣ ሽመት ዘበለ ስም ዝግዝኦ፣ ኢየሱስ። ኢየሱስ፣ ኢየሱስ፣ ኢየሱስ። ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ሎሚ ንጽውዖ ኢየሱስ ዝብል፣ ጽባሕ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ጽባሕ እጽውዖ ኢየሱስ ዝብል፣ ዝፍውስ ስም፣ ዘድሕን ስም፣ ዘናግፍ ስም፣ ሓራ ዘውፅእ ስም፣ ሎሚ እጽውዖ ኢየሱስ ዝብል፣ ጽባሕ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ዘናግፍ ስም፣ ዘንቀጥቅጥ ስም፣ ዘንበርኽኽ ስም፣ ዝማርኽ ስም፣ ሎሚ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ሎሚ እጽውዖ ኢየሱስ ዝብል፣ ዝፍውስ ስም፣ ዘድሕን ስም፣ ዝበጽሕ ስም፣ ዝምልስ ስም፣ ሎሚ ንጽውዖ ኢየሱስ ዝብል፣ ሎሚ ንጽውዖ ኢየሱስ ዝብል፣ ሎሚ ንጽውዖ ኢየሱስ ዝብል፣ ሎሚ ንጽውዖ ኢየሱስ ዝብል። ሃሌሉያ። ሃሌሉያ። ሓራ ዘውፅእ ስም፣ ዘናግፍ ስም። ሃሌሉያ። ነቲ ዓቢ ሽምካ ነመስግን። ሃሌሉያ። ሎሚ እውን ኣብ ነገርካ የሱስ ንብል። ሎሚ እውን ኣብ ጸልማትና የሱስ ንብል። ሎሚ እውን ኣብ ከቶና የሱስ ንብል። ሎሚ ኣብ ሕማምና የሱስ ንብል። ሎሚ እውን ኣብ ምድርና የሱስ ንብል። ሎሚ እውን ኣብ ህዝብና የሱስ ንብል። ሎሚ እውን ኣብ ቤትና የሱስ ንብል። ሎሚ እውን ኣብ ደቅና የሱስ ንብል። ኣብ ኩሉ ነገርና የሱስ ንብል። ሃሌሉያ። እቲ ዝፍውስ ስም፣ ክንድሕነሉ ዝተዋህበና እቲ ጻድቕ ስም፣ እቲ ብቑዕ ስም፣ ዘናግፍ ስም፣ ህያው ዝገብር ስም። ሃሌሉያ። የሱስ ንብል ደጊምና። የሱስ። ሃሌሉያ። ተባረክ። ነቲ ዓቢ ሽምካ ንባርኾ። ነቲ ዓቢ ሽምካ ንባርኾ። ናይዚ ስም ተጠቀምቲ ስለ ዝገበርካና ተመስገን። መሰል ስለ ዝሃብካና ተባረክ የሱስ። ሃሌሉያ። ተመስገን። ሃሌሉያ። ኩላትና ኮፍ ንበል። ጎይታ ይባርኩም። ፓስተር ናብዚ ክትመጽእ ኢኻ። ሃሌሉያ። መንፈስ ቅዱስ። ኣቱም ሰባት፣ ኣቱም ሰባት፣ ይእውጅ ኣለኹ፣ የሱስ መድሓኒ። ኣሜን። ኦኬ፣ ኣምላኽ ይባረኽ። እግዚኣብሔር ኣምላኽ ስሙ ይባረኽ። ኦኬ፣ ናብ ዝቐጽል ፕሮግራምና ክንከይድ ስለ ዝኾንና፣ ኦኬ፣ ኩላና ህድእ ንበል። ጎይታ ይባረኽ። እቶም ብርሑቕ ዘለኹም ከዓ ሰላም፣ ከዓ ሰላም ኣራኽበና። ከመይ ቀኒኹም? ስም እግዚኣብሔር ኣምላኽ ይባረኽ። ስም እግዚኣብሔር ኣምላኽ ይባረኽ። ኣብ ዘብጽሓና ኣምላኽ ስሙ ይባረኽ። ኣሜን። እንኳዕ ደሓን መጻኹም ብሩኻት። ከመይ ቀኒኹም? ጎይታ ኢየሱስ ክርስቶስ ጥዑም እዩ። ንሱ እዩ ዘንቀሳቕስ። ያ፣ ንሱ እዩ ዘንቀሳቕስ። ስሙ ይባረኽ። እግዚኣብሔር ኣምላኽ ይባረኽ። እቶም ሞባእ ንሽር ተምጽኡ ናብዚ ናምጻኹም፣ ናብ ገጽኩም ምጹ። ያ፣ ክንጽሊ ኢና። ጎይታ ይባረኽ። ክንጽሊ ኢና ንዑ። ስምካ ካብ ዘላለም ዘላለም ዝለዓለ እግዚኣብሔር ኣምላኽ፣ ክብሪ ንዓኻ ይኹን ብወድኻ ብኢየሱስ ክርስቶስ ስም። ሳልኡ ኢና ዘለና፣ ብኡ ኢና ንነብር፣ ብኡ ኸኣ ኢና ንኣቱ ንወጽእ። እግዚኣብሔር ኣምላኸየ፣ ስለ ዝገበርካልና ሰናይ ነገር ኩሉ ነመስግን። ሕጂ እውን ስለ ዝገብረልና ነመስግን። ብሕጂ ክገብረልና ስለ ዝትኽእሎ ነገር ኩሉ ኸኣ ነመስግን ኣለና። ክተንብረና፣ ክተእትወና፣ ክተውርሰና እግዚኣብሔር ኣምላኸየ፣ ንስኻ ወኣቦ ስለ ዘለኻ ምሳና ነመስግን ኣለና። ሕጂ ኸኣ ጎይታ ሰራዊት ኣቦየ፣ ካብቲ ዝሃብካና ገለ ነገር ክንህብ እንሆ ክትረድኣና እጽሊ ኣለኹ። ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽ። ዘሎኒ ኣናውንስመንትስ፣ ብዕለት 12፣ ድሕሪ ክልተ ሰሙን ማለት እዩ። ሰብ ሓዳር ዘበልኩም ኣብ ኦሊቭ ጋርደን ዝበሃል ቦታ ምሳሕ ክህሉ እዩ ተባሂሉ ኣሎ። ድሕሪ ቸርች ምሳሕ ክህሉ እዩ። ስለዚ በጃኻትኩም ኩላኻትኩም ኣብኡ ተረኸቡ ይበሃል ኣሎ። ግን ጀጅባኹም ሒዝኩም፣ ዋዋለትኩም ሒዝኩም ከዓ ምጹ፣ ኣይትረስዑ። እግዚኣብሔር ይባረኽ። ዝመጽእ ዘሎ ቀዳም ጾምን ጸሎትን ኣሎ። ከይንርስዕ፣ እግዚኣብሔር ክረድኣና እዩ። ሓይሊ ጸሎት ክንምንታይ ከም ዝኸይድ ፈሊጥናዮን ጥዒምናዮን ኣለና። ስለዚ ዝመጽእ ዘሎ ቀዳም ጾምን ጸሎትን ክህሉ እዩ። ሎማዓልቲ ኣብ ማእኸልና ፓስተር፣ ኣነ መምህር ይስሐቅ ኢለ ኣለኹ። መምህር እዩ። እግዚኣብሔር ኣምላኽ ይባረኽ። መምህርና እዩ። ኣብ ማእኸልና ኣሎ መምህር ይስሐቅ ማለት እዩ። ስለዚ ንሱ እዩ ዘገልግልና ሎሚ። ግን ቅድሚ እቲ ኣገልግሎት ብዛዕባ እቲ ማእዘር ሰማይ እንታይ ኣሎ፣ ከመይ ይኸይድ ኣሎ፣ ኣብቲ ዕሸል ክሳይ ግዜ እና ዘለና እቲ ማእዘር ሰማይ ብዙሕ ነገራት እዩ ዝካየድ። ምስኡ ግዜ ሕሊፍካ እንተ ደኣ ደድሕሪ ከይድካ እንታይ ይግበር ኣሎ፣ እንታይ ይስራሕ ኣሎ ክትሰምዕ ትኽእል ኢኻ ብእዝንኻ። እቶም ዕድል ዝረኸብና ሰሚዕና ኣለና። ዝኾነ ኮይኑ ግና እንታይ ይግበር ኣሎ ሓደ ቁሩብ ደቓይቕ ወሲዱ ክሕብረና እዩ። ንዓኻ። ደሓን ሓዲርኩም? እግዚኣብሔር ኣምላኽ ይመስገን። ከም ፓስተር ደፋር ኣይኮንኩን፣ ኣብቲ ምናልባሽ ክድገፍ ኢለ ኣብዚኣ መፂአ ኣለኹ ማለት እዩ። ንእግዚኣብሔር ኣምላኽ ከመስግኖ እፈቱ ስለ ተዋሃበኒ ዕድል። ዕረፍቲ ምጻእ ኣብዚ ምሳና ክትቅኒ ኢልኒ ፓስተር። ኣብዚ ቀኒ ቴክሳስ ናብዚ መፂአ ስለ ዘለኹ ቴክሳስ ከላልየኒ ቀንዩ ኣሎ። ቴክሳስ ኣበይ ከም ዝተጀመረት ኣብ ኩሉ ወሲዱ ኣርእዩኒ ኣሎ። ሕጂ ሓፃር ግዜ ስለ ዝበለኒ እታ ግዜ ክጥቀመላ እየ። ማእዘር ሰማይ ተጀሚሩ ኣሎ። ምፍናው ናብ ኤርትራ 24 ሰዓት ኣብ መዓልቲ ኖቨምበር 12 ጀሚሩ ኣሎ። ካብ ኖቨምበር 12 ክሳብ ሕጂ ይኸይድ ኣሎ። ኣብ ምብራቕ ኣፍሪቃ፣ ማእኸላይ ምብራቕ ብምሉኡ ክሳዕ ኣብዚ ቢሉ ከዓ ክሳዕ ሮም ይሽፍን እቲ ሳተላይት። ስለዚ ኣብዚ ይረኣይ ኣሎ ኣብ ኩሉ። ካብ ኩሉ እቶም ዝርእይዎ ዘለዉ ይድወለልና እዩ፣ ይንገረና እዩ። ካብ ዓዲ ዝመፁ ኣለዉ። ብቐጥታ ኣብኡ ኮይኖም እውን ኮኦርዲኔት ዝገብሩ ዝነበሩ እውን ዝመፁ እውን ኣለዉ። ብዓቢ ሓጎስ እዮም ተቐቢሎምዎ። ገሊኦም ን15 መዓልቲ ዝኣክል ብጾምን ጸሎትን ጅምር ኢሉ ዝተርፍ ከይከውን ቀጻሊ ክኸውን ክጽልዩ ከም ዝጸንሑ ነጊሮምና ኣለዉ። ካብ ኣፍሪቃ፣ ካብ ሱዳን ቅድሚ ወርሕን ክልተ ሰሙን ኣነ ባዕለይ ኣብ ካርቱም ክልተ ሰሙን ጸኒሐ ኣለኹ። ኣብኡ ኮይነ ርእየዮ ኣለኹ። ካብ ዩጋንዳ፣ ኣንጎላ፣ ኬንያ፣ ካብ እስራኤል፣ ካብ ዓዲ ዓረብ ብምልኡ ኣብ ዱባይ ኮይነ ኣነ ባዕለይ ርእየዮ ኣለኹ። ካብ ኣዲስ ኣበባ፣ ካብ ኢትዮጵያ፣ ካብቶም ዝረኣይዎም ኩላቶም ብጣዕሚ ጽቡቕ ይኸይድ ከም ዘሎ ነጊሮምና ኣለዉ። ኣነ ባዕለይ ከኣ ርእየዮ ኣለኹ። ንነዊሕ ግዜ ክንጽልየሉ ዝጸናሕና እግዚኣብሔር ኣብዚ ኣብጺሑና ኣሎ። እግዚኣብሔር ኣምላኽ ይመስገን። ስለዚ ንእግዚኣብሔር ከመስግኖ እፈቱ። እቲ ኣሰራርሕኡ ከምዚ እዩ። ኣብቲ ዝለዓለ ስልጣን ክህልዎ ተባሂሉ ዘሎ መጽሓፍ ቅዱስ እዩ ማለት እዩ። ስለዚ እቲ ኣብኡ ዝግበር ዘበለ፣ ዝዝረብ፣ ዝዝመር፣ ብተዋስኦ፣ ብሙቪ፣ ብዝኾነ ይኹን ዓይነት ዝፍኖ ዘበለ ምስ መጽሓፍ ቅዱስ ዝሰማማዕ፣ ንመጽሓፍ ቅዱስ ዝግዛእ፣ መልእኽቲ መጽሓፍ ቅዱስ ዝሓዘ እዩ። ብድሕሪኡ ሕጊ ናይዛ ዓዲ እዚ ቦርድ ኣለዎም። 15 ክኾኑ ይግባእ። ሕጂ ትሽዓተ ኣለዉ ኣብዛ ሕጂ ዘለናያ ግዜ። ናይቲ ሓንቲ ሕብረት ክመጹና እዮም። ብድሕሪኡ እቶም ካልኦት ግና ምስ ተቖጽሩ ገንዘብ ምስ ረኸብና ማለት እዩ፣ ኣውቶማቲካሊ ኣካል እቲ ቦርድ ዝኾኑ እዮም ማለት እዩ። ንሳቶም ናብ ኣርባዕተ ክኽፈሉ እዮም። እቶም ሓደ እቲ ምምሕዳር ከመይ ይኸይድ ከም ዘሎ ዝርእዩ እዮም። እቶም ሓደ ነቶም ዝቑጸሩ ደሞዞም በብግዚኡ ከመይ ከም ዘሎ ዝርእዩ እዮም። እቶም ሓደ ፈንድሬይዝ ዝገብሩ እዮም። ካብዛ ሕጂ ዘለናያ ግዜ እኳ ፍርቂ ሚልየን ኣከባቢ ይቐርብ እዩ ናይ ዓመት ባጀቱ ማለት እዩ። እቶም ሓደ ኸኣ ኦዲት ዝገብሩ እዮም። ኣብ ምንታይ ኣትዩ፣ ኣብ ምንታይ ወጽዩ። ኣብዚ ዓዲ እዚ እውን፣ ነዚ ዓዲ እዚ እውን ተሓተትቲ ኢና፣ ንኣምላኽ እውን ተሓተትቲ ኢና፣ ነቲ ነገልግሎ ህዝቢ እውን ተሓተትቲ ኢና። ስለዚ ተሓታትነትና ንኣምላኽ፣ ንሕጊ ናይዛ ዓዲ እዚ ብጸቢብ እዮም ዝርእይዎ፣ ብፍላይ ምስቲ ናይ ቴሮሪዝም ዘሎ ማለት እዩ። ካብ ኩሉ ከዓ ገንዘብ ፈንድሬይዝ ስለ ንገብር ካብዛ ዓዲ ጥራሕ እዛ ኣይኮናን ማለት እዩ። ስለዚ ብጥንቃቐ ንዕኡ ዝሕዝዎ ኣለዉ ማለት እዩ። እቲ ሕጂ ክንጅምሮ ከለና እቲ ሓሲብናዮ ዘለና 4 ሰዓት ኣብ መዓልቲ ማእዘር ሰማይ ናታ መልእኽቲ ክትፍኑ እዩ ማለት እዩ። እቲ 4 ሰዓት ዝተፈነወ ብቐትሪ ብለይቲ ክድገም እዩ። 8 ሰዓት ይኸውን ማለት እዩ። እዚኣቶም ፋውንዴሽናል ቲቺንግ ዝበሃል ኣለዉ። ንዓኣቶም ንሳቶም ዘመሓላልፍዎ ናይ ቸርች ዓይነት ኣገልግሎት፣ ስብከት፣ መዝሙር፣ ስግደት ዝኣመሰለ ከምዚ ሕጂ ኣብ ካርቱም ኮይነ ሪኦኩም ኣለኹ ማለት እዩ። ምናልባሽ ኣፍቂዶምኹም ድዮም ዋላ ከየፍቀዱኹም ካብቲ ናትኩም ዌብሳይት ወስድዎ፣ ግን ኣብኡ ይረኣዩ፣ ስብከታትኩም እውን ይረኣዩ፣ ወርሽፕኩም እውን ይረኣዩ። ስለዚ መጺኹም ከተገልግሉ ከለኹም ብሚልዮን ዝቑጸሩ ከም ዝኾኑ እቶም ኦድየንስ ናትኩም ሕሰቡ። ኣስላም እውን፣ ከሓድቲ እውን፣ ብኣምላኽ ዘይኣምኑ እውን ኣብ ቤቶም ኮይኖም፣ ኣብ ኦፊሶም ኮይኖም ዝርእይዎ ብዙሓት እዮም ዝርእይዎ ማለት እዩ። ናይ ሓዳርን ናይ ቤተሰብን ዝምልከት፣ ፓናል ዲስካሽንን ኢንተርቪውን ዝምልከት፣ ናይ ቆልዑ ካብ 12 ዓመት ንታሕቲ ዘለውን ዝምልከት፣ ሳይንስ ኤንድ ቴክኖሎጂ ኤንድ ፌይት ዝብል ከዓ ኣሎና። ምዝርጋሕ ወንጌል ወይ ኢቫንጀሊዝም፣ ሰርቫንት ኦፍ ክራይስት፣ ባርያ ክርስቶስ ዝብል፣ ካልኦት ቋንቋታት ዝብል ኣሎና። ኣብ ትሕቲ እዚኣ እንግሊሽ፣ ኩናማ፣ ዓረብ፣ ብሌን፣ ትግረ ክህልዉ እዮም። ሕጂ እቶም ኩናማን ትግረን ጀሚሮም ኣለዉ። ብሌን ኣብ ኩሉ ይንቀሳቐሱ ኣለዉ፣ ግን እቲ መልእኽቲ ቀዲሖም ፕሮዲስ ገይሮም ክህቡ ገና ይጀምሩን ኣለዉ። ብሌን ትዛረቡ ተሊኹም ከዓ መፂኹም ርኸቡኒ ማለት እዩ። ምስቶም ካልኦት ዝሰርሑ ዘለዉ ክንራኽበኩም። ዓረብ ዝኽእሉ ሰባት፣ ኣብ ዓዲ ዓረብ ዝተወልዱ ዝተወሰኑ ረኺብና ኣሎና፣ ግን ኣብቲ ምዝርጋሕ ኣይበጻሕናን። ቸርች ሚውዚክ ኤንድ ኣርት፣ እዚ መዝሙር፣ ወርሽፕ ገጠምቲ ኣለኹም ትኾንኩም፣ ድራማ ትጽሕፉ፣ ሙቪ ትሰርሑ ኣለኹም እንተ ደኣ ኾንኩም፣ ንዕኡ ዝተመደበ ኣንከር ኣሎ። ዕዉት ክርስትያን ብተፈላለየ ዓይነት መኣዝናት እቲ ህይወቱ እተዓወተ፣ ምስክር ክኸውን ዝኽእል ንኻልኦት ኢንተርቪው ይግበሩ ማለት እዩ። ከመይ ጌርካ ኢኻ ከምዚ ጌርካ? ነቶም ካልኦት መምሃሪ ክኸውን፣ ነቶም ዝነኣሱ። ነዚኣቶም ኩላቶም ነናቶም ከክልተ፣ እቶም ገሊኦም ሰሰለስተ ሰባት ኮይኖም ኣንከር ኮይኖም ክገብርዎ ሓላፍነት ሂብና ኣሎና። እተን ዝተረፋ 16 ሰዓት እንታይ እየን ክኾና? ኣጉዲልኩመን ኣለኹም ኢለ ሓሲበ ኣለኹ ማለት እዩ። እተን ቸርችታት፣ እቲ ፕራይም ታይም ዝበሃል 100 ዶላር እዩ እቲ ዋግኡ። ካብኡ ሕስር ዝበለ እቲ ብዙሕ ሰብ ቅንስ ዝበለ እቲ ቀንዲ ዝድለ ዘይበሃል 75፣ ካብኡ ንታሕቲ ዘሎ 50፣ ካብኡ ንታሕቲ ዘሎ 35፣ ካብኡ ንታሕቲ ዘሎ ኣብ ዓድና ብለይቲ ዝረኣይ ከዓ 25 ዶላር ከፊልካ እውን ንፍርቂ ሰዓት ብኸምኡ ዓይነት ክኸይድ እሞ፣ እዚ እንተተገይሩ ኩላተን ተን 16 ሰዓታት እንተ ደኣ ወሲዶም እውን ፈንድሬዝ ከይገበርና ርእሳ ክትክእል ትኽእል እያ ማእዘር ሰማያዊ። ኣትሊስት ኣብ ዓመት 600፣ 600ን ገለን ሽሕ ክኸውን ይኽእል እዩ። ስለዚ ቀስ እናበለ ከምኡ ኢሉ ርእሱ ክኽእል እዩ እቲ ዕላማ። ንሕጂ ግና ኣብዛ ዘለናያ ጎስጓስ ንገብር ኣሎና። ክልተ ሰለስተ ነገር ክንገብር ማለት እዩ። ቀዳማይ፣ እቶም ኣንከርስ ኢልናዮም ዘለና መልእኽቶም ኣዳልዮም እቲ ናይ 4 ሰዓት መልእኽቲ ክመሓላለፍ። እቲ መልእኽቲ እሱ እዩ ዝደጋገም ዘሎ ኢሎም ድሮ ኮምፕሌን ነጊሮምና ኣሎ። እታ ንግሆ ዝረኣናያስ ድሓር ተመጻና ከኣ እሳ እያ ትድገም። ምኽንያቱ ናይ 4 ሰዓት ጥራሕ ስለ ዝኾነ፣ ናብ 24 ክንደይ ግዜ ይድገም ኣሎ ማለት እዩ? እወ፣ ክንድኡ ግዜ ይደጋገም ስለ ዘሎ፣ እቲ ዝረኣይዎ መሊሶም ዳሕራይ ርእይዎ፣ መሊሶም ዳሕራይ ርእይዎ፣ "ኦ፣ እዚኣቶም ሓድሽ ነገር የብሎምን" ክብሉና ይኽእሉ እዮም ድሕሪ ዝተወሰነ ግዜ ማለት እዩ። ሕጂ ከምኡ ከይከውን፣ ቅድም እቶም ኣንከራት፣ ሕጂ ኣብዚ ቸርችኹም ናይ ቆልዑት ካብ 12 ንታሕቲ ኣንከር ሓውና ዳንኤል ኣሎ፣ ኣባና ዮሃንስ ዕቑባይ ኣሎ፣ ኣብ ዓዲ እንግሊዝ ጎይትኦም ስዩም ኣሎ። እዚኣቶም እዮም ስታይ ዘብልዎም፣ ክትተሓባበርዎም ትኽእሉ ኢኹም። እሱ ኩሉ ሳዕ እንተ ደኣ መጺኡ ንዓኣቶም ዝተመደበ ግዜ ስለ ዘሎ፣ ኩሉ ሳዕ በታ ግዜኦም ሓድሽ ሓድሽ ክፍኖ እዩ ማለት እዩ። እዚ ካብ 12 ንታሕቲ ዘለዉ። እቲ ናይ እንግሊሽ ነቶም መንእሰያት ኣብ ኩሉ እቶም ናህና ካብ 12 ንላዕሊ ዘለዉ ክሰምዑ ይኽእሉ እዮም ኢሎምና ኣለዉ። ኣብዚ ሓውና ኣቤል ኣሎ፣ ወዲ ሓይለኣብ ማለት እዩ። ፓስተር ደስታ ኣሎና። ከምኡ ኸዓ ጓል ፓስተር ዳንኤል ቤትኤል ትበሃል ኣብ ዓዲ እንግሊዝ ከዓ ኣለውና። ነዚኣ ዝገብርዋ ማለት እዩ። ንዓኣቶም ክትሕግዝዎም ትኽእሉ ኢኹም። እቶም እንግሊሽ ትመልክዎ ብኡ ፓሽን ዘለኩም ክትሕገዝዎም ትኽእሉ ማለት እዩ። ናይ ሰብ ሓዳር ሚልካ ገብረ ሚካኤል ኣበይ ከም ዘላ ኣይሪኣን እየ ዘለኹ። ኣብዚ ኣላ፣ ኣብ ድሕሪት ኣላ ማለት እዩ። ምስ ሓውና ፓስተር ዕቑባ ስላሴ ኣብ በልጅም ዘሎ ናይ ሜሬጅ ኣንከርስ ገርናዮም ዘለና ንሳቶም እዮም። እንተ ደኣ ተሓጋጊዝኩሞም ኢንተርቪው ክገብሩኹም ይኽእሉ እዮም። መልእኽቲ ንኸምኡ ዝኸውን እንተ ደኣ ኣለኩም ኮይኑ ክቐድሑኹም ይኽእሉ እዮም። እዚ እታ ቀዳመይቲ። ስለዚ እዚ ንኽግበር ብቸርቺ ስቱድዮ ሰት ተገይርኩም፣ ዝድለ ዓይነት ኣቑሑት መሳርሒ ንኽቕዳሕ እሱ እንተ ደኣ ቀሪብኩም፣ እቶም ቴክኒካል ክእለት ዘለኩም ከዓ እቶም ክትቀድሑ ትኽእሉ፣ ኤዲት ክትገብሩ ትኽእሉ፣ ኣብቲ ድሮፕ ቦክስ ድሮፕ ክትገብርዎ ትኽእሉ ቮለንቲር እንተጌርኩም፣ እዚ ካብተን ንሳቶም ክሰርሑ ከለዉ ነቲ ስርሖም እንተ ደኣ ኣቃለሊልኩምሎም፣ ኣብቲ ልብኹም ከም መልእኽቲ ዘለኩም ከዓ ኣሎኒ ኢልኩም ከይድኩም እንተሓቲትኩምዎም እንታይ እንታይ ክትገብሩ ከም ዘለኩም ክነግርኹም እዮም ማለት እዩ። ስለዚ እታ ቀዳመይቲ ንሳ እያ ማለት እዩ። ካልኣይቲ ከዓ ብደረጃ ቸርቺ ግዜ ካብተን 16 ሰዓት ክትገዝኡ ማለት እዩ። 1 ሰዓት ተገበርኩሞ ጽቡቕ፣ 2 ሰዓት ተገበርኩሞ ጽቡቕ ማለት እዩ። ኣብተን ነናይ 50 እንተኾይኑ ክልተ፣ ክንደይ ዝኸውን ዘሎ ማለት እዩ ናይ ዓመት ወይ ናይ ወርሒ እንተ ደኣ ወሲድናዮ 50 ኣርባዕተ ግዜ ክንደይ ይኸውን ማለት እዩ? 200። ስለዚ ከምኡ ገርኩም ክትገዝኡ ትኽእሉ ኢኹም። ብግሊ እውን ክገዝኡ ዝፍትኑ ኣለዉ። ናይ ኦርቶዶክስ እውን ገዚኦም ኣለዉ፣ ናይ ካልኦት እውን። ስለዚ ቅድም ንስኻትኩም ክትገዝኡ ንደሊ። እቲ ዕላምኡ እውን ንዕኡ እዩ። ግን በታ መምርሒት ክሳዕ ዝኸዱ ንኹላቶም ክፉት ክኸውን እዩ መልእኽቲ ክፍንዉ ማለት እዩ። እግዚኣብሔር ኣምላኽ መስገን። እታ ካልእ ከዓ ገንዘብ እዩ ማለት እዩ። ኣጸቢቕና ተወጢርና ኣሎና ኣብቲ ቦርድ ዘለና። እቲ ክንገብሮ ተዋሃበና ኣሳይመንት ዘይኮነስ እቶም ተቖጺሮም ክሰርሕዎ ዝተባህለ እሱ ንገብር ኣሎና ማለት እዩ። ስለዚ ገንዘብ እንተ ደኣ ተረኺቡ እቶም ክቑጸሩ ዘለዎም ክእለት ዘለዎም፣ ንሕና እውን ኣብ ዘይክእለትና ካብ ንገብር እቶም ክእለት ዘለዎም ክሰርሕዎ ክንቆጽር ንኽእል። ቮለንቲር ክትገብሩ በቲ ናይ ቴክኒካል ክእለት ዘለኩም፣ ብፍላይ ብናይ ኤዲቲንግ ዓይነት ብዝምልከት ንደሊ ኣለና ማለት እዩ። እቲ ኤዲት ምስ ተገብረ፣ ኣብቲ ድሮፕ ቦክስ ምስ ተገብረ፣ ካብኡ እቲ ሪጋ ዘትሕዙ፣ ሕጂ ዝኣክል ክንከፍል ስለ ዘይንኽእል፣ ክእለት ዘለዎ እሞ ክፍትን ዝኽእል ወይ ትኽእል፣ ሕጂ ካብ ዓዲ እንግሊዝ ሓንቲ ቮለንቲር ገራት ኣላ፣ ካብ ለንደን ማለት እዩ። ከምኡ ዝኣመሰሉ ቮለንቲር እንተ ደኣ ጌርኩምልና፣ ካብ ዱባይ ሓደ ቮለንቲር ገይሩ ኣሎ፣ ከምኡ ክእለት ዘለዎ ማለት እዩ። ሰለስተ ኣርባዕተ እንተ ደኣ ከምኡ ጌርና፣ እተን ናይ ሰሙን ከክልተ መዓልቶም ድዮም ሰለስተ መዓልቶም ክመቓቐልወን ይኽእሉ እዮም። ኢዚ ይኸውን ነቲ ስራሕ። እዚ እዩ እቲ በጺሑ ዘሎ። ብትግረ ክፍኖ ተጀሚሩ ኣሎ፣ ብትግርኛ ክፍኖ ተጀሚሩ ኣሎ። ኩላቶም እቶም ኣንከርስ ሕጂ ክሰዱ ጀሚሮም ኣሎ። ገንዘብ ከኣ ጽቡቕ ሪስፖንድ ኣሎ። እተን ቸርችታት ክህባ ጀሚረን ኣለዋ። ኢንዲቪጁዋል እውን ክህቡ ጀሚሮም ኣለዉ። ኣብቶም ገለገሊኦም ካብቲ ንሕና ንግምቶ ንላዕሊ እውን ይህቡ ኣለዉ። እቲ ልቢ ተለዓዒሉ ኣሎ። መልእኽቲ ግን ውሒድና ኣሎ። ኮንተንት የለን። ሕጂ እታ ካብ ኩሉ ንላዕሊ ወጢራትና ዘላ ንሳ እያ። ከመይ ገይራ ንሳ ከም ትኸውን ብኹሉ ኣብቲ ዝኸድክዎ ዘበለ እዛረብ ኣለኹ። እቶም ካልኦት እውን እዛረቡ ኣለዉ። እግዚኣብሔር ይባርኽኩም። ተኣኽለካ ኢሉኒ ኣሎ። ወጢጡ ከይውረደኒ ከሎ ሓራይ በሉ። ኢየሱስ ጎይታ እዩ። ሃሌሉያ። ክንዝምር ኢና ገና ንእግዚኣብሔር። ዘልመደኒ ኣሎ ዘልመደኒ፣ ዘልመደኒ ሰናይ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ብሉጽ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ሰናይ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ብሉጽ ዘልመደኒ፣ ዘልመደኒ ሰንበት ዘልመደኒ። ኣነ ግና ንገጹ ብጽድቂ ዝሪኦ፣ እናነቃሕኩ ብትርኢቱ ባህ ዝብለኒ ኣሎ ዘልመደኒ። ኩለን መዓልትታተይ ምእንታን ክሕጎስ ኣንጊሁ ጸግኡ ዘጽግበኒ ኣሎ ዘልመደኒ። ኣሎ ዘልመደኒ ብሉጽ ዘልመደኒ ክብሩ እንዳራየ ውሽጠይ ዝንነኒ ኣሎ ዘልመደኒ ጽኑት ዘልመደኒ ብዘይቱ እንዳለኸየ ቁስለይ ዝንነኒ ኣሎ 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 መንፈስ ቅዱስ ኣሎ። ኣሎ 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 ጎይታ ኢየሱስ ኣሎ። ኣሎ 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 ሰማያዊ ቦሎ። ቀቅድመይ እናወፀ መንገዱ እንዳርኣየ ጽድቁ ኣብ ህይወተይ ደሚቑ ተራየ። ቀቅድመይ እናወፀ መንገዱ እንዳርኣየ ጽድቁ ኣብ ህይወተይ ደሚቑ ተራየ። ኣሎ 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 መንፈስ ቅዱስ ኣሎ። ኣሎ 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 ጎይታ ኢየሱስ ኣሎ። ኣሎ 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 ሰማያዊ ቦሎ። ሃሌሉያ። ስምካ ይባረኽ ኢየሱስ። ሃሌሉያ። ለዋቱ ብመዓልቲ እናሰደደ ለይቱ ብመዝሙሩ ዘጸናንዓኒ ኣሎ ዘልመደኒ። ለዋቱ ብመዓልቲ እናሰደደ ለይቱ ብመዝሙሩ ዘጽግበኒ ኣሎ ዘልመደኒ። ዘልመደኒ ኣሎ ዘልመደኒ፣ ዘልመደኒ ሰናይ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ብሉጽ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ሰናይ ዘልመደኒ፣ ዘልመደኒ ዓወት ዘልመደኒ፣ ዘልመደኒ ኣሎ ዘልመደኒ፣ ዘልመደኒ ብሉጽ ዘልመደኒ፣ ዘልመደኒ ዓወት ዘልመደኒ፣ ኣሎ ዘልመደኒ ውግእ ዝምረኒ፣ ቀቅድመይ እናወፀ ብዓወት ዝመርሓኒ፣ ኣሎ ዘልመደኒ ጥበብ ዝምረኒ፣ ሓቁ እናገለጸ ብህይወት ዘንብረኒ፣ ኣሎ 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 መንፈስ ቅዱስ ኣሎ። ኣሎ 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 ጎይታ ኢየሱስ ኣሎ። ኣሎ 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 ሰማያዊ ቦሎ። ኣሎ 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 ሰማያዊ ቦሎ። ኣሎ ብህላውነቱ ኣሎ ቀቅድመይ ዝወፅእ ኣሎ ቃሉ እንዳላኸ ኣሎ ብጽድቂ ዝመርሕ ኣሎ ዘይቲ ሓጎስ ኣፍሲሱ ኣሎ ልበይ ዘጸናንዕ ኣሎ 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 መንፈስ ቅዱስ ኣሎ። ኣሎ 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 ጎይታ ኢየሱስ ኣሎ። ኣሎ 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 ሰማያዊ ቦሎ። ኣይናወጽኔ ኣየንደልጥኔ ኣሎ ኣብ ጎነይ ኣይናወጽን እየ፣ ኣየንደልጽን እየ፣ ኣሎ ኣብ የማነይ። ኣይናወጽን እየ፣ ኣየንደልጽን እየ፣ ኣሎ ኣብ ጎድነይ። ኣይናወጽን እየ፣ ኣየንደልጽን እየ፣ ኣሎ ኣብ የማነይ። ጎይታ፣ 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 ጎይታ። እውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ኣብ ሰማይ፣ ኢየሱስ ኣብ ምድሪ፣ ኢየሱስ ኣብ ላዕሊ፣ ኢየሱስ ኣብ ታሕቲ፣ ኢየሱስ ኣብ ልዕለይ፣ ኢየሱስ ኣብ ቤተይ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። እቲ ብርቱዕ ጎይታ፣ እቲ ዝመዝላም ንሰላም ሰዓሪ፣ ናይ ትንሳኤ ንጉስ፣ ናይ ይሁዳ ኣንበሳ፣ እቲ ጠሓሲ ካብ ሞት ሰዓሪ። ጎይታ፣ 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 ጎይታ። ኣሜን። ካብ ዘለናዮ ቦታ ሓፍ ኢልና ኣብ ኦሪት ዘፍጥረት ምዕራፍ 5 ካብ ቁጽሪ 18 ክሳዕ 24 ከምዚ ይብል። ያሬድ ከኣ 162 ዓመት ገበረ፣ ንሄኖክ ድማ ወለደ። ያሬድ ንሄኖክ ምስ ወለዶ ኸኣ፣ ድሕሪኡ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ያሬድ ከኣ 962 ዓመት ኮነ፣ ሞተ ኸኣ። ሄኖክ ድማ 65 ዓመት ገበረ፣ ንማቱሳላ ኸኣ ወለደ። ሄኖክ ንማቱሳላ ምስ ወለደ ኸኣ፣ ድሕሪኡ 300 ዓመት ምስ ኣምላኽ ተመላለሰ። ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖክ ድማ 365 ዓመት ኮነ። ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተራእየን። እግዚኣብሔር ኣምላኽና ነመስግነካ ኣሎና፣ ብናይ ዘለኣለም ፍቕሪ ስለ ዘፍቀርካና። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም እዩ ከም እተባህለ፣ ሰናይ ምዃንካ ስለ ዘረኣኻና፣ ምሕረትካ ስለ ዝገለጽካልና፣ ብበደልናን ብኣበሳናን በተሓሳስባናን ብግብርናን ገና ጸላእትኻ ከሎና፣ የሱስ ክርስቶስ ወድኻ ምእንታና ኣብ መስቀል ተሰቒሉ ክመውት ንዕዳና ክኸፍል ስለ ዝሰደድካልና፣ ንሱ ወእግዚኣብሔር ኣቦ በጃና ስለ ዝሓለፈ፣ ኣብ መስቀል ምእንታና ተሰቒሉ ስለ ዝሞተ፣ ንዕዳና ስለ ዝኸፈሎ፣ ንሰይጣን፣ ንሞት፣ ንሓጢኣት ብሞቱን ብትንሳኤኡን ስለ ዝሰዓሮም፣ ናባኻ ክንመጽእ ኣብ ቅድሜኻ ኸኣ ክንመላለስሲ ወእግዚኣብሔር ደገ ምድሓን ስለ ዝኸፈተልና፣ ነቲ መጋረጃ ስለ ዝቐደዶ፣ ነቲ ናባኻ እንኣትወሉ መእተዊ ስለ ዝኸፈቶ፣ እስራኤላውያን ወእግዚኣብሔር ኣቦ ናብ ምድሪ ከነኣን ቅድሚ ምእታዎም ኣብ ጌልጌላ ነውሮም ካባታቶም ከም ዘንከራረኻዮ ንነውርና ካባና ስለ ዘንከራረዎ፣ ንርኽሰትና ስለ ዝቐንጠጦ፣ ንሓጢኣትና ካባና ስለ ዘርሓቖ ነመስግነካ ኣሎና። ወእግዚኣብሔር ብደም ወድኻ የሱስ ክርስቶስ እተዓደግና ህዝብኻ፣ ጥሪትካ፣ ገንዘብካ ምእንቲ ክንከውንሲ፣ ደሙ፣ ነቲ ክቡር ደሙ ኣፍሲሱ ስለ ዝዓደገና፣ ካህናት፣ ነገስታት ክንከውን ንዓኻ ስለ ዝገበረና ነመስግነካ ኣሎና። ስለዚ መዓልቲ እዚ የመስግነካ ኣለኹ፣ እግዚኣብሔር፣ ስለዚ ሕብረትና እዚ እመስግነካ ኣለኹ። ስለ ዝነበረና ግዜ ነመስግን። ሕጂ ድማ ወጎይታ፣ ደገ ቃልካ ክፈተልና፣ ብርሃን ቃልካ ሃበና። ደቅኺ ብእግዚኣብሔር ተማሃሩ ክኾኑ እዮም ከም ዝበለ ቃልካ፣ ነቲ ቃልካ ፈጺምካ መሃረና። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ መስገን። እግዚኣብሔር ይባርኽኩም። ኣብ ዘለናዮ ቦታ ኮፍ ክንብል ኢና። ምስ ኣምላኽ ምምልላስ ካብዚኣ ወሲድና ክንርኢ ኢና። ክሳዕ እቲ ግዜና፣ ኣብቲ ቃል ኣምላኽ ክነግረና ከሎ፣ ያሬድ ከኣ 162 ዓመት ምስ ገበረ፣ ንሄኖክ ድማ ወለደ ኢሉና። ነቲ ወዱ ስሙ ከውጽኣሉ ከሎ፣ ሄኖክ ኢልዎ። ኣብዚ ትርጉምና፣ እዚ ዝበለሉ ምኽንያት፣ ብሉይ ኪዳን ንዓና ካብ እብራይስጢ ናብ ግሪኽ፣ ካብ ግሪኽ ናብ ዓረብ፣ ካብ ዓረብ ናብ ግእዝ እዩ ተተርጒምልና። ስለዚ እቲ ኣብ ብሉይ ኪዳን ዘሎ እቲ ትግርኛና ምስቲ እብራይስጢ ብቐጥታ ከምኡ ዓይነት ከድምጽ ዝከኣሎ ከም በዓል ሓ ዝኣመሰለ ኣብቲ መንጎ ጠፊኡ እዩ፣ ኣብቲ ብሉይ ኪዳን ማለት እዩ። ስለዚ እዚኣ ሓኖኽ እያ ትብል እታ ስም። ሓኖኽ ማለት ከኣ ምሕዳስ፣ ምቕዳስ፣ ምቕናዕ፣ ምጽምባል ማለት እዩ። እቲ ዘስምዖ ሓሳብ ምምሃር፣ ምውፋይ ዝብል እውን ኣለዎ። ኣበየናይ ቦታ ነየናይ ትርጉሙ ሓዚሉ ወፊሩ ከም ዘሎ፣ እቲ ወፊሩሉ ዘሎ ጽፍሒ ንባብ ይውስኖ ማለት እዩ። ቀስ ኢልና ነዚ ክንሪኦ ኢና። እግዚኣብሔር ኣምላኽ መስገን። እቲ ቃል ካብቲ ጉንዲ ግሲ ሓናኽ ካብ ዝብል ዝመጸ እዩ። ሓናኽ ማለት ከኣ ግሲ ኮይኑ፣ እቲ ዝገለጽክዎ ዓንተቦ እዩ እቲ ትርጉሙ ማለት እዩ። ሕጂ እስራኤላውያን ኣብ ትሕቲ ግዝኣት ባቢሎን ድሕሪ ምጽናሕ፣ መንግስቲ ባቢሎን ምስ ተሳዕረ፣ መንግስቲ ሜዶንን ፋርስን ገዚእዎም። ሜዶንን ፋርስን ምስ ተሳዕረ ኸኣ ግሪኽ ገዚእዎም ማለት እዩ። መንግስቲ ግሪኽ ክገዝኦም ከሎ ናይ ኣስታት 300 ዓመት ኣቢሉ እዩ ገዚእዎም። እስክንድር እቲ ዓቢ ገና ህንጡይ ዓይነት መንእሰይ ወዲ 30 ናይ ውግእ ወኒ ኣብ ዝነበረሉ ግዜ፣ ኣነ ክንድቲ ኣቦይ ጥራሕ ዝሰዓሮ ክስዕር ኣይደልን እየ፣ ካብ ኣቦይ ጸብለል ዝበልኩ ክኸውን እየ ዝደሊ ኢሉ። ኣቦኡ ንግሪኽ ተዋጊኡ ስዒርዋ፣ ክንድቲ ኣቦይ ዝሰዓሮ ጥራሕ ክስዕር ኣይደልን እየ፣ ካብ ኣቦይ ከም ዝበልጽ ከርኢ ደሊ እየ ኢሉ። ከምቲ ዝበሎ ኸዓ እናተዋግአ እናተዋግአ ካብ ግሪኽ ሓሊፉ ብማእከላይ ምብራቕ ኣቢሉ ክሳዕ ግብጺ በጺሑ። እስክንድርያ ተባሂላ ኣላ ሓንቲ ከተማ፣ ካብኦም ብስሙ እያ ተጸዊዓ ማለት እዩ። ክሳዕ ምድርና በጺሑ ይበሃል። ሓቂ ተኾይኑ እቶም ትመራመሩ ተመራመርዎ ማለት እዩ። ሓርማዝ ታንክታት ገይሮም ክዋግኡ ከለዉ ኣቦታትና ሰሚዕኹም ኣለኹም ዲኹም? ሓቂ ከም ታንኪ ሕጂ ዘሎ ብሓርማዝ ክዋግኡ ከለዉ፣ ክሳዕ ኣብኡ፣ ኣትሊስት ክሳዕ ኣብቲ ቀይሕ ባሕሪ። ስለዚ ንሳቶም እዮም ኤረትሮስ ኢሎሞ፣ ቀይሕ ባሕሪ ተባሂሉ ዘሎ ሕጂ ማለት እዩ። ቃል ግሪኽ ከኣ እዩ ማለት እዩ። ሕጂ ግና ናብኡ ኣቢሉ ኣይኮንኩን ክኸይድ። ንሱ ምስ ሞተ፣ እታ መንግስቱ ኸኣ ናብ ኣርባዕተ ምስ ተመቕለት፣ ብፍላይ ከኣ እታ መንግስቱ፣ እቲ ደቡባዊ መንግስቲ ኣብ ግብጺ፣ እቲ ሰሜናዊ መንግስቲ ኸኣ ኣብ ሶርያ፣ እቶም ክልተ ንሓድሕዶም እናተዋግኡ ክነብሩ ከለዉ፣ እቶም ኣብ ሶርያ ዝነበሩ ሓደ ግዜ ጨካን ንጉስ ተንሲእዎም ነበረ ማለት እዩ። እዚ ኣብ ትንቢት ዳንኤል ምዕራፍ 8 ብምልእታ እታ ምዕራፍ ተነጊራ ዘላ ትንቢት ብዛዕባኡ እያ። ኣንቲዮኮስ ኤፓፈኖስ ይበሃል። ንእስራኤላውያን ብሕማቕ ዓይነት ግፍዒ ገፊዕዎም። ከምቲ እምነቶም ከይገብሩ ከልኪልዎም፣ ከይግዘሩ ከልኪልዎም። ምናልባሽ ተገዚሮም ከይኮኑ ተሓቢኦም ጥራሕ ነብሶም ኣብ መሐንበሲ ክሕምብሱ ኣገዲድዎም። ተገዚሮም እንተ ደኣ ኮይኖም ከም ብሓድሽ ሰርጀሪ ገይሮም ዕልቦ ወጢጦም ክገብሩ ኣገዲድዎም። ኣጸቢቑ ውርደት ናይ ውርደት ውርደት ኮይኑ ኣብታ ቤተ መቕደስ ሓሰማ ሰዊኡ። ኣጸቢቑ ምስ ተዋረዱ ሓደ ይሁዳ መቃቤዎስ ዝበሃል ሌዋዊ፣ እዚ ሕልፈት እዩ ኢሉ፣ ካብዝስ ሞት ይሓይሽ ኢሉ ማለት እዩ። ሒደት ሒዙ ከይዱ ክዋጋእ ጀሚሩ። ንሱ መይቱ፣ ዳሕራይ ግና እቲ ወዱ ተዋጊኦም ስዒሮም፣ ነታ ቤተ መቕደስ ሓዲሶምዋ። ንዓኣ ነታ በዓል ሕጂ እንታይ ይብልዋ ኣለዉ? ሃኒካ፣ ምሕዳስ እሳ እያ ማለት እዩ። ኣብቲ ናይ ግዜ ከባቢ ልደት ዘብዕልዋ። ኣብ ወንጌል ዮሃንስ ምዕራፍ 10 ኣብ ቁጽሪ 22፣ ኣብ የሩሳሌም በዓል ምሕዳስ ቤተ መቕደስ ኮነ። ንዓ እዩ ዝነግረና ዘሎ ማለት እዩ። ስለዚ በዓል ከብዕልዋ ከም ዝነበሩ፣ የሱስ ክርስቶስ ከሎ የብዕልዋ ከም ዝነበሩ፣ የሱስ ክርስቶስ እውን ነታ በዓል ከም ዘብዓላ ይነግረና ኣሎ ማለት እዩ። ናብዚ ዝመጻኹሉ ምኽንያት እቲ ቃል ምሕዳስ ዝብል ሓሳብ ከም ዘለዎ ምእንቲ ክንርኢ እግዚኣብሔር ኣምላኽ ይመስገን። ምሕዳስ ወይ ከዓ ምቕናዕ፣ ካብኡ ሓሊፉ ከዓ ምቕዳስ እውን የስምዕ እዩ። ያሬድ ነቲ ወዱ ሄኖስ ኢሉ ወይ ከዓ ሄኖክ ኢሉ ከውፅኣሉ ከሎ፣ ኣብቲ ግዜትስ ምሕዳስ የድልየና እዩ ዝብል ስምዒት ኣብቲ ውሽጢ ነይርዎ ማለት እዩ። በዚ ዘለናዮ ህልዋት፣ ኣብዛ ሕጂ ዘለናያ ኩነት፣ ከም ህዝቢ ዘለናዮ ኩነት ኣየዕግበንን እዩ። ካብዚ ዝሓይሽ ኢድ ኣምላኽ ኣብ ማእከልና፣ እግዚኣብሔር ምሳና ክኸውን ድሌት ኣሎኒ። ምሕዳስ ይግበረልና ኢሉ ነቲ ወዱ ምሕዳስ ኣውፅኢሉ። እግዚኣብሔር ኣምላኽ ይመስገን። ግን ንሱ ንበይኑ ቅድም ኣይኮነን እዚ ስም እዚ ውፅኡ። ኣብ ዘፍጥረት ምዕራፍ 4 ከይድና ክንርኢ ከለና እግዚኣብሔር ኣምላኽ መስገን ቃኤል ንሓዉ ኣቤል ቀቲልዎ። ክቐትሎ ከሎ ኸዓ ዋላ ሓንቲ ይበደሎን። ኣምላኽ ንሓደ ሰብ ኣብ ጥቓኻ ዘሎ ንሓውኻ ጽቡቕ ክገብረሉ እንተፈተወ እንታይ ይጎድለካ? ይጎድለካ? ንመስዋእቱ እግዚኣብሔር ተሓጒሱ ተቐቢልዎ። እሞ ድማ ሓዊ እዩ። ወዲ ኣቦኡ፣ ወዲ ኣዲኡ ሓዊ እዩ። ኣምላኽ ተቐቢልዎ። ስለ ተቐበሎ ጥራሕ እንታይ ክገብር ደልዩ? ክቐትሎ ደልዩ። ኣይበደሎ፣ ኣይደፍኦ፣ ኣይጎነጾ። እንታይ ጥራሕ እዩ ገይሩ? ንኣምላኽ ኣስሚርዎ። ክቐትሎ ምስ ደለየ ቅድም ንሕልንኡ ደፊኡ ክቐትሎ ደልዩ። ድሕሪኡ ኸዓ እግዚኣብሔር ከይትገብሮ ግደፍ ኢልዎ። ጽቡቕ እንተትገብርሲ ገጽካ ዶ ኣይምበርሀን? ሕጂ ድማ ኢልዎ፣ ሓጢኣት ኣብ ኣፍ ደገኻ ኮይና ትቃጸወካ ኣላ፣ ሃረርታኣ ኸዓ ናባኻ ኢልዎ። ድሌታ ክትጎብጠካ እዩ። ንሓውኻ ብዘይ ምሕረት ክትቀትሎ ትገብረካ እዩ። እስኻ ግዝኣያ ኢልዎ። ክገዝኣ ክእለት ነይርዎ እዩ። ክእለት ዘይብሉ ኣምላኽ ኣይብሎን እዩ። ቃየል ግና ኣምላኽ እናጠንቀቐ ከሎ እውን ንኣምላኽ ክሰምዖ ኣይደለየን። ንሕልንኡ ረጊጽዎ፣ ንኣምላኽ ከኣ ረጊጽዎ ከይዱ ንሓዉ ንቃኤል ቀቲልዎ። ንኣቤል ቀቲልዎ። ንሓዉ ንኣቤል ምስ ቀተሎ እግዚኣብሔር እንታይ ጌርካ ኢኻ ኢልዎ። እቲ ዝበሎ ንርኣዮ። እግዚኣብሔር ከኣ ንቃየል፣ "ኣቤል ሓውካ ኣበይ ኣሎ?" በሎ። ንሱ ድማ ምዕራፍ 4 ቁጽሪ 9 ኣለኹ ማለት እዩ። "ኣይፈልጥን።" እዋእ፣ ንኣምላኽ እዩ ዝዛረቦ ዘሎ። ኣምላኽ ከኣ ኩሉ ይፈልጥ እዩ። እንታይ ከም ዝገበረ ኩሉ ይፈልጥ እዩ። ክእመን እዩ ዝደልዮ ዘሎ። ኣምላኽ መሰታና ኣይኮነን። ኣምላኽ ክንዳና ኣይኮነን። ሓደ ሓደ ግዜ ግና ሽፍን ክብለና ከሎ ከምዚ ንሰብ ንጥብሮ ወይ ከዓ ነታልሎ፣ ንኣምላኽ እውን ከምኡ ክንገብር ከም ንኽእል ኮይኑ ይመስለና እዩ። ሓደገኛ ቦታ እዩ ኣብቲ ቦታ እቲ ምዃን። ብድሕሪኡ እግዚኣብሔር ክዛረቦ ከሎ፣ "እንታይ ጌርካ ኢኻ? ድምፂ ደም ሓውካ ካብ ምድሪ ናባይ ይጠርዕ ኣሎ" ኢልዎ። ሕጂ ድማ ኢሉ ፍርዱ ምስ ነገሮሲ፣ "ከቢድ እዩ ፍርደይ" ኢሉ ብፍርዱ ኣጉረምሪሙ። ርትዒ ዝበሃል ኣብቲ ውሽጡ ሕጂ እውን ገበነኛ ምዃኑ ምእማን ዝበሃል የልቦን። እግዚኣብሔር "ኣይትቕተልን ኢኻ" ኢልዎ፣ ግን "ክትከይድ ኢኻ፣ ቀብሓብሓ ክትከውን ኢኻ" ኢልዎ። "ኮለልካ ክትብል ኢኻ" ኢልዎ። ቁጽሪ 16፣ ቃየል ድማ ካብ ቅድሚ እግዚኣብሔር ወጸ። ኣብ ቅድሚ ገጽ ኣምላኽ ናይ ሓጎስ ጽጋብ ኣሎ። ካብ ገጽ እግዚኣብሔር እዩ ኩሉ ምሕዳስ ዝመጽእ። ግብረ ሃዋርያት ምዕራፍ 3 ቁጽሪ 19 ክሳዕ 21 ክነግረና ከሎ፣ ኩሉ ምቕናዕ፣ ኩሉ ምሕዳስ፣ ኩሉ ምጥዓይ ካብ ህልውና ኣምላኽ እዩ ዝመጽእ። እግዚኣብሔር ኣምላኽ ይመስገን። ክዛረበ ከሎ ንሙሴ እግዚኣብሔር ኢልዎ፣ "ገጸይ ምሳኻ ክኸይድ እዩ፣ ከዕርፈካ ኸኣ እየ" ኢልዎ። ገጽ ኣምላኽ ምሳና ክኸውን ከሎ ንመንፈስና፣ ንነፍስና፣ ንስጋና ኣብ ኣዕጽምትና ክሳዕ ዝፍለጠና ዕረፍቲ ኣሎ፣ ዕጋበት ኣሎ። እግዚኣብሔር ኣምላኽ ይመስገን። ኮንተንት ንኸውን ኢና። ቃየል ካብ ገጽ ኣምላኽ ወጺኡ። ካብ ገጽ ኣምላኽ ምስ ወጸ፣ ኮለል ኢኻ ክትብል ኢልዎ እግዚኣብሔር። ንሱ ግን እንታይ እዩ ገይሩ? ከተማ ሰሪሑ። ማለት ንመርገም እግዚኣብሔር ብሓይለይ ክግልብጦ እየ፣ ሪቨርስ ክገብሮ እየ ኢሉ ሃቂኑ። ደሓር ክነግረና ከሎ ኣብ ቁጽሪ 17፣ ቃየል ከኣ ንሰበይቱ ፈለጣ እሞ ጠነሰት፣ ንሄኖክ ድማ ወለደት። ነቲ ወዱ ሄኖክ ምሕዳስ፣ ግን ምሕዳስ ምስ ኣምላኽ ብምምላስ ዘይኮነስ፣ ምሕዳስ ንኣምላኽ ብምድፋእ፣ ንእግዚኣብሔርን ንፍርዱን ንመርገሙን ተቓሊሰ ስዒረ ክባረኽ እየ፣ ክዓርፍ እየ ኢሉ። ምሕዳስ ደልዩ ኣሎ። ነቲ ምሕዳስ ግና በቲ ምሕዳስ ዝርከበሉ መገዲ ኣይደለዮን። ብድሕሪኡ ከተማ ሰሪሑ፣ ነታ ከተማ እውን ብስም ወዱ ጸዊዕዋ። ዕረፍቲ ግን የብሉን። እናቐጸሉ ክኸዱ ከለዉ እንተ ደኣ ርኢኹሞም፣ እቲ ግዜ ከይከደኒ ናብቲ ቀንዲ መልእኽተይ ከይበጻሕኩ፣ ተመንዩ። ደቁ ቀዳሞት ሙዚቃ ዝገበሩ ንሳቶም እዮም። ምናልባሽ ብሙዚቃ እንተዓረፍና ኢሎም። ብዙሓት ኣንስቲ ምእታው ዝጀመሩ ንሳቶም እዮም። ምናልባሽ ብዙሓት ኣንስቲ ብምእታው ዕረፍቲ እንተረኸብና፣ ኣብቲ ውሽጦም ጋህ ዝበለ ሃጓፍ ኣሎ። ብዝኾነ ይኹን ዓይነት ነገር ክመልእ ዘይከኣለ፣ ብኣምላኽ እተረግመ፣ መርገም እግዚኣብሔር ኣምላኽ ኣብ ልዕሊኦም ዘምጽኦ ሃጓፍ ኣሎ። ከቕንዕዎ ደልዮም፣ ግን ኣዒንቶም ዓዊሩ ስለ ዝኾነ፣ በየናይ ገይሮም ከም ዘቕንዕዎ ኣይፈለጡን። ደሓር ብምሕያል፣ ኣብ ክንዲ ሓደ ነፍሲ ሓደ ነፍሲ ጥራሕ ክቕተል ዝግብኦስ፣ ዘይተኣደነ ዓይነት ሕነ ምፍዳይ። በዚ ኩሉ እዚ ብሓይሊ ብዙሓት ኣንስቲ ብምምርዓው፣ ከተማ ብምስራሕ፣ ሙዚቃ፣ ቀዳሞት ሓጺን ቀጥቂጦም ቴክኖሎጂ ዝመሃዙ ከኣ ንሳቶም እዮም። በዚ ኩሉ እዚ ክሕደሱ፣ ክዓርፉ፣ ክዓግቡ፣ ሰላም ክረኽቡ ተመንዮም። ኣይረኸብዋን፣ ኣይተመልሱን። ብኡ ቀጺሎም ኩላቶም ዘርኢ ቃኤል ብማይ ኣይሂ ጠፊኦም እዮም። ኩላቶም ዋላ ሓደ ዝተረፈ የብሎምን። ኖህ ካብኦም ኣይኮነን። ብስጋ ጠፊኦም እዮም ጥራሕ ዘይኮነስ፣ እቶም ብማይ ኣይሂ ዝጠፍኡ ዘበሉ ኩላቶም ናብ ሲኦል እውን ከይዶም እዮም። ናብ ናይ ዘለኣለም ጥፍኣት ከይዶም እዮም ማለት እዩ። እቲ ምሕዳስ ኩላትና ንደልዮ ኢና። ተሓመምና ክንጥዕ ንደሊ፣ ተተጨነቕና ሰላም ክንረክብ ንደሊ፣ ተጓሃና ክንጸናናዕ ንደሊ። ዕረፍቲ ተሳእና ኣብቲ ውሽጥና ዕረፍቲ ክህልወና፣ ቅሳነት ክህልወና ንደሊ። መንፈሳዊ ህይወትና እንተደኸመ ክብርትዕ ንደሊ። እግዚኣብሔር ኣምላኽ ቀረባና ኮይኑ ምሳና ኣብ ዝነበረሉ ግዜ ዝነበረና እቲ ውሽጣዊ ዕረፍቲ፣ ውሽጣዊ ጽጋብ ካባና ክውሰድ ከሎ ናብኡ ክንምለስ ንደሊ ኢና። ኩላትና ኸኣ ንምነ። ኣስማት እውን ከነውጽእ ንኽእል ኢና። ከም ዝውፅኦምዎ ዘለዉ ማለት እዩ። ደቂ ቃየል ብኸምዚ ክቕጽሉ ከለዉ፣ ኣብ ዘፍጥረት ምዕራፍ 4 ቁጽሪ 26፣ ንሴት ድማ ወዲ ተወልደሉ፣ ስሙ ኸኣ ሄኖስ ኣውጽኣሉ። ሽዑ ሰብ ብስም እግዚኣብሔር ክምህለል ጀመረ። ስለዚ ንኣምላኽ ክሰግዱ ጀሚሮም ዘርኢ ናይ ሴት። እቲ ክልተ ወለዶ ብኸምዚ ተፈላለዩ፣ ኣምላኽ ዝደልን ኣምላኽ ዘይደልን፣ ንኣምላኽ ዝሰግድን ንኣምላኽ ዘይሰግድን፣ ንኣምላኽ ዝግዛእን ንኣምላኽ ዘይግዛእን ካብ ሓደ ሰብኣይ ዝመጹ እዮም። ግን በብመገዶም ከይዶም፣ ክልቲኦም ከኣ ምሕዳስ ደልዮም፣ ክልቲኦም እውን ሄኖክ ዝበሃል ስም ኣውጺኦም። ክልቲኦም ግና ሓደ ዓይነት ምሕዳስ ኣይረኸቡን። ናይ ደቂ ቃየል ምሕዳስ ከይረኸቡ ከም ዝጠፍኡ ርኢና ኣለና። ብኸምዚ ዓይነት መገዲ እቶም ደቂ ሴት ክኸዱ ምስ ጀመሩ፣ ኣብ ሻብዓይ ወለዶ ምስ በጽሐ፣ ካብ ኣዳም ማለት እዩ፣ ሄኖክ ዝበሃል ሰብኣይ ተወሊዱ። እዚ ሰብኣይ እዚ ወዲ 65 ዓመት ጸኒሑ ምስ ኣምላኽ ከም እተመላለሰ ኣይነግረናን እዩ። ናብተን ቀዳሞት 65 ዓመት እንታይ ከም ዝገበረ እንድዒ ብዛዕባአን ኣይተመስከረሉን። ደሓር ግና ክንርኢ ከለና ኣብ ቁጽሪ 22፣ ሄኖክ ንማቱሳላ ምስ ወለደ ኸኣ ድሕሪኡ 300 ዓመት ምስ ኣምላኽ ተመላለሰ። እዚኣ ሒዝናያ ክንከይድ ኢና። እግዚኣብሔር ኣምላኽ ይመስገን። ምስ ኣምላኽ ተመላለሰ። ኣብ መጽሓፍ ቅዱስ ኣብ ቅድሚ ኣምላኽ ምምልላስ ዝበሃል ኣሎና። ኣብ ዘፍጥረት ምዕራፍ 17 ኣብ ቁጽሪ 1 እግዚኣብሔር ብራእይ ተገሊጹ ንኣብርሃም ክዛረቦ ከሎ፣ "ኣነ እቲ ኩሉ ዝኽእል ኣምላኽ እየ" ኢልዎ። "ኣብ ቅድመይ ተመላለስ፣ ፍጹም ከኣ ኩን" ኢልዎ። ክሳዕ ኣብዛ ሰዓት እዚኣ ወይ ክሳዕ ኣብዛ ተዛረቦ እዚኣ ኣብርሃም ይኣቱ ይወጽእ፣ ንኣምላኽ ይስዕቦ፣ ሓንሳእ ይጠራጠር እዩ ጸኒሑ። እታ ቅድሚኣ ዘላ ምዕራፍ ካብ ኣጋር ወሊዱ እዩ ማለት እዩ። በቲ መገዱ ንእግዚኣብሔር ክስዕቦ ኢሉ እኳ ወጺኡ ነይሩ ክነሱሲ፣ ግን ኣታውን ወጻእን እዩ ዝነበረ እቲ መገዱ። ክልተ ግዜ ንሰበይቱ ሓብተይ ኢሉ ንኻልእ ሰብኣይ ክትከውን የሕሊፉ ሂብዋ እዩ። ኣምላኽ እዩ ሓልዩሉ እምበር። ስለዚ በቲ ናይ ሰበይቲ ዝመጽእ እውን ኣብ ክንዲ ሰበይቲ ዝመውት ዓይነት ሰብኣይ ኮይኑ ኣይረኸብናዮን። እሙን ኮይኑ ዝነብር ሰብኣይ ኮይኑ እውን ኣይረኸብናዮን። በቲ እምነቱ እውን ክሳብ መጨረሻ ጽኑዕ ኣይነበረን። ልክዕ ኣብዚኣ ምስ በጽሐ ግና ኣነ ኩሉ ዝኽእል እየ ኢልዎ። ኤል ሻዳይ። ሻዳይ ክልተ ሓሳብ ኣለዎ። ሓደ ምንጪ፣ ቅድም ጉለ ኣደ ወይ ከዓ ንኽገልጹ እዮም ዝጥቀምሉ ዝነበሩ፣ ነቲ ህፃን ዝምግብ ምንጪ፣ ሶርስ ንኽብሉ። በቲ ካልኣይ ከዓ ነቲ ጉንዲ ናይቲ ጎቦ ሻዳይ ይብልዎ ዝነበሩ፣ ዘይጉነጽ፣ ዘይድፋእ፣ ክትደፍኦ እንተፈተንካስ ዘይነቓነቕ። ስለዚ እግዚኣብሔር ክልተ ነገር ዓይነት ዘስምዕ ሓሳብ ኣለዎ። እቲ ቃል በቲ ሓደ ሸነኽ ተዋሂቡን ተቐዲሑን ዘይውዳእ ምንጪ እዩ። ንእግዚኣብሔር ዝሰኣኖ ነገር የልቦን። ካልኣይ፣ እግዚኣብሔር ኣይድፋእን እዩ። ንእግዚኣብሔር ዘሕምቖ፣ ንእግዚኣብሔር ዝሕይሎ ሓይሊ የልቦን። ዝሰኣኖ ነገር የልቦን። ስለዚ ኣነ ኤልሻዳይ እየ ኢልዎ። ኣብ ቅድመይ ተመላለስ ማለት ኣነ ከምዚ ከም ዝኾንኩ እናረኣኻ ኣብ ቅድሚ ህልውናይ ሓይለይን እቲ ዘሎኒ ምንጭን ኩሉ እናተፈለጠካ ኣብ ቅድመይ ኮንካ ተመላለስ። ነቲ ኩነታትካ ክትሪኦ ከለኻ በቲ ናትካ ዓቕሚ በቲ ዝረኣየካ ዘይኮነስ ኣነ ኤልሻዳይ ከም ዝኾንኩ። ደሓር ኣብ ሮሜ ምዕራፍ 4 ኣብ ቁጽሪ 17 ኣብ ቅድሚ እቲ ዝኣመኖ ኢሉና። መጨረሻ ንይስሐቅ ክወልድ ከሎሲ ኣብ ቅድሚ ኣምላኽ ኮይኑ እናኣመነ እዩ ወሊድዎ። እግዚኣብሔር ኣምላኽ ይመስገን። ደሓር ከይድና ክንርኢ ከለና ንይስሐቅ ንወዱ ሰበይቲ ከምጽኣሉ ክልእኾ ከሎ ነቲ ኣገልጋሊኡ ኣብ ዘፍጥረት ምዕራፍ 24 ኣብ ቁጽሪ 40 እቲ ኣነ ኣብ ቅድሚኡ ዝመላለስ እግዚኣብሔር ኣምላኸይ እወ። ስለዚ ኣብ ቅድሚኡ ተመላሊሱ እዩ ብድሕሪኡ። እቲ ኣብ ቅድሚ ኣምላኽ ምምልላስ ብቕንዕና፣ ብሓቂ፣ ብእምነት፣ ብንጽህና፣ ብቕድስና ክትነብር ይገብረካ እዩ ማለት እዩ። ማለት ይርእየኒ ኣሎ ትብል ኢኻ። ኣብቲ ውሽጥኻስ ይርእየኒ ኣሎ። ብዛዕባ ኣገልገልቲ ሓድሽ ኪዳን ክንከውን ከመይ ኮይንና ከኣልቲ ከም ዝኾንና ክነግረና ከሎ ኣብ ካልኣይ ቆሮንቶስ ምዕራፍ 2 ካብ ቁጽሪ 12 ጀሚረ ከንብቦ እየ። ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻእኩ ግና፣ ደገ እውን ብጎይታ ተኸፊቱለይ ከሎስ፣ ንቲቶስ ሓወይ ስለ ዘይረኸብክዎ፣ ንሳቶም ኣሰንዮምኒ ናብ መቄዶንያ መጻእኩ እምበር፣ ኣብ መንፈሰይ ዕረፍቲ ኣይነበረንን። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ሓዝዎ። ኣብ ቅድሚ መን? ኣብ ቅድሚ ኣምላኽ። ንቐጽል። ካልኣይ፣ ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ብኣምላኽ ተደሪኽና፣ ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና። ኣገልግሎት ሓድሽ ኪዳን ከኣልቲ ክንከውን ካብዚኣ ክፍሊ እዚኣ ጀሚሩ ክሳዕ ምዕራፍ 7 ቁጽሪ 15 ብዛዕባ ኣገልግሎት ሓድሽ ኪዳን እዩ ዝዛረብ እቲ ክፍሊ ጽሑፍ ብምሉኡ። ከመይ ኮይንና ኣገልገልቲ ሓድሽ ኪዳን ከም ንኸውን ክነግረና ከሎ፣ ቅድም ኣምላኽ ውህበት ይህበና፣ ኣምላኽ ኣብቲ ውሽጥና ይድርኸና። ይነግረና ኣሎ፣ ብኣምላኽ ተደሪኽና። ኣምላኻዊ ጸውዒት ኣሎ። ኣምላኻዊ ዝኾነ ኣሳይመንት ኣሎ። ኣምላኽ ይድርኽ። እግዚኣብሔር ኣምላኽ ይመስገን። ቀጺሉ ክነግረና ከሎ ብገርህነት ኢሉና። ብገርህነት ኣብ ቅድሚ ኣምላኽ ኢልዋ። እታ ገርህነት ተተርጒማ ዘላ ቃል፣ ኣብ ቅድሚ ጸሓይ ዝብል ሓሳብ እዩ ዘለዋ። ግሪኻውያን ኣቕሓ መሬት ይሰርሑ፣ ከም በዓል ጀበና፣ ዕትሮ ዝኣመሰለ ሳርማ ማለት እዩ። እሞ ደሓር ምስ ሰርሕዎ፣ ደፊኖም ብሓዊ ከየብሰልዎ ከለዉ ይነቅዕ። ምስ ነቕዐ ደሓር እንታይ ይገብሩ? ቅጥራን፣ ቅጥራን ትፈልጡ እንዲኹም? ከም ካትራመ ማለት እዩ። ይልብጥዎ ማለት እዩ። ይለኽይዎ እሞ ደሓር ኣብ ሓዊ የእትውዎ። ሽዑ ኣይፍለጥን እዩ። ሓዊ ዝጸለዎ ዝጸለመ እዩ ዝመስል ብደገ ክትሪኦ ከለኻ። ኣብ ዕዳጋ ኣውጺኦም ነቓዕ ከም ዝኾነ ይፈልጡ እዮም። ንሳቶም ግን ኣብ ዕዳጋ ከይዶም ይሸጥዎ ማለት እዩ። እቲ ዘይፈልጥ ሰብ ስቕ ኢሉ ኣልዕል ኣቢልዎ እዩ ዝኸይድ። እቶም ዝፈልጡ ግን ናብ ልዕሊ ጸሓይ፣ ናብ ጸሓይ ገጾም ኣቕኒዖም ከም ዝተኣፉ ከምዚ የርእይዎ እሞ፣ እቲ ብርሃን እቲ ጸሓይሲ በታ ነቓዕ ጩራ ይሓልፍ፣ ነቓዕ ከም ዝኾነት የጋልጾ ማለት እዩ። ካብዚኣ ዝመጸ ተመርሚሩ ንዝሓለፈ ክዛረቡ ከለዉ፣ ብብርሃን ጸሓይ ዝተመርመረ ይብሉ። እታ ቃል እሳ እያ ብክልተ ቃላት ዝቖመት እያ። ኣብዚ ግን እንታይ እዩ ዝብለና ዘሎ? ኣብ ቅድሚ ኣምላኽ ብብርሃን ኣምላኽ ተመርሚሩ ዝሓለፈ ሃቐና ልቢ እዩ ዝነግረና ዘሎ። ብኣምላኽ ንድረኽ፣ ብድሕሪኡ ኸኣ እቲ ህይወትና፣ ሕልናና፣ ሓሳብና፣ ኣተሓሳስባና፣ ሰማያዊ ብርሃን ናብ ልዕሌና ኣብሪሁ እናረኣየና፣ ኣብቲ ውሽጥና ዝኸሰና፣ ዝነቕፈና፣ ሕርኽርኽ ዝብለና ዘይብልና ማለት፣ ንኣምላኽ ገጹ ክንሪኦ ከለናስ ኣብቲ ገጽና ፍርሃት፣ ሕፍረት፣ ምሽቑራር ዘይስምዓና። ስለዚ እቲ ኣብ ቅድሚ ኣምላኽ ዝብል ሓሳብ፣ እዚ ዝብል ሓሳብ እዩ ዘለዎ። ኣብ ቅድመይ ተመላለስ ዝብል ሓሳብ ኣሎ። ብንጽህና ንበር ዝብል ሓሳብ ክነግርካ እዩ። ኣብ ካልእ ቦታ ኸኣ ደድሕሪ ኣምላኽ ምስዓብ ዝበሃል እውን ኣሎ። ኣብ ዘዳግም 13 ቁጽሪ 5 ከይድና ክንሪኦ ከለና፣ ብዛዕባ ነቢያት ሓሶት ክዛረብ ምስ ጸንሐ፣ እግዚኣብሔር ደድሕሪኡ ክንስዕብ ይመርሓና፣ ብትምህርቱ፣ ብትእዛዙ፣ ብቓሉ፣ ብመንፈሱ ንሕና ኸኣ ንስዕቦ። እዚ ብዛዕባ ብቕድስና ምንባር፣ መነቀፊ ዘይብሉ ኾንካ ምንባር ክገልጽ እዩ ዝነግረና። ምስ ኣምላኽ ተመላለሰ ክብል ከሎ ግና፣ ምስ እግዚኣብሔር ዝጠበቐ ሕብረት፣ ዝቐረበ ሕብረት፣ ከም ዓርኪ ማዕረ ማዕረ ከም ትኸይድ ዓይነት ኮንካ ምኽያድ። ብዛዕባ ሕብረት እዩ ዝነግረና ዘሎ። ኣዝዩ ዝቐረበ ዓይነት ርኽክብ እዩ ዝነግረና ዘሎ። ሄኖክ ምስ ኣምላኽ ተመላለሰ። ቁጽሪ 22፣ ሄኖክ ምስ ኣምላኽ ተመላለሰ። ቁጽሪ 24 ደጊምዎ ኣሎ። እታ ኣምላኽ እትብል ብቕድሚታ ወሳናይ ኣላታ። እቲ ኣምላኽ ክትርጎም ትኽእል። ሃ ኤሎሂም እያ ትብል። ሓደ ኣምላኽ ዝብል ሓሳብ ኣለዎ። ብዙሓት ኣማልኽቲ ከምልኹ ጀሚሮም ነይሮም እዮም ማለት እዩ። ኢንፋክት፣ እታ ቃል እንታይ ተርእየና? እቲ ዝኣመኖስ ኣንጻር እቶም ኣምላኽ የለን በሃልቲ፣ ኣንጻር እቶም ብዙሓት ኣማልኽቲ ዝኣምኑ፣ ኣንጻር እቶም ኣማልኽቲ ሓሶት ዝኣምኑ፣ ኩላቶም መርገጽ ወሲዱ ካብ ወለድኡ ተፈልዩ፣ ንኣምላኽ ተፈልዩ፣ እቲ ኣብ ዙርያኡ ዘሎ ሕብረተሰብ እዚ ይእመን፣ እዚ ኣይእመን፣ ንዕኡ ጉዳዩ ኣይኮነን። ምስ እቲ ኣምላኽ ተመላለሰ። ምስ ዝኾነ ይኹን ዓይነት መንፈሳዊ ዓለም፣ ኣብቲ መንፈሳዊ ዓለም ዘሎ ሓይላት ተራኸበ ኣይኮነን ዝነግረና ዘሎ። ሓይልታት ኣለዉ፣ ንፈልጥ ኢና። ኒው ኤጅ ሕጂ ፕራክቲስ ክገብሩ ከለዉ ሓይሊ ሓፍ የብሎም እዩ፣ ካብ መሬት ሓፍ የብሎም እዩ። ስለዚ ኸዓ ኢምፓወርድ ኮይኖም ናብ ስርሖም ይኸዱ እዮም። ኣየናይ ሓይሊ እዩ ዝራኸቦም ዘሎ እዮም ዘይፈልጡ እምበር፣ ሓይሊ ይረኽቡ እዮም። ሓይሊ ኣጋንንቲ እዩ ግን፣ ካልእ ሓይሊ ኣይኮነን። መንፈሳዊ ሓይሊ ናይ ኣምላኽ ኣሎ፣ መንፈሳዊ ሓይሊ ናይ ሰይጣን ከኣ ኣሎ። ፒሪየድ። ኒውትራል ዝኾነ ካልእ ሓይሊ የለን። ሓይሊ ስለ ዘሎ፣ እቲ ሓይሊ ዘሎ ዘበለ ኩሉ ናይ ኣምላኽ እዩ ማለት ኣይኮነን። 12 ዓመት ኣብ ሱዳን ተቐሚጠ እየ። እቶም መናፍስቲ ዝጽውዑ፣ ዘዘራርቡ፣ ዝጥንቁሉ ክሰርሑ ከለዉ ርእየዮም ኣለኹ። ሓይሊ ኣለዎም፣ ግን ካብ ኣምላኽ ኣይኮነን። እሱ ኢና ንዛረብ ዘለና። ስለዚ ሓይሊ ስለ ዝገለጸ፣ ምስ ሓይሊ ስለ እተራኸበ፣ ሓይሊ መልእኽቲ ስለ ዝገለጸሉ ካብ ኣምላኽ እዩ ማለት ኣይኮነን። መሓመድ ገብርኤል እዩ መልእኽቲ ሂቡኒ ኢሉ። ኢንፋክት፣ ከይድና ክነጽንዖ ከለና፣ እታ ሰበይቲ ኣእሚናቶ፣ ገብርኤል ኢላቶ፣ ሰንቢዱ እዩ መጺኡ። እሱ ወዲ 26፣ ከድጃ ኸኣ ጓል 40 ዓመት እያ ነይራ። ስለዚ ብክንደይ ዓመት እያ ትዓብዮ ማለት እዩ? እወ። ሓወቦኣ፣ እዚ ሕጂ ንሕና ንብሎ ዘለና እምነት ክርስትና ዘይኮነስ፣ ካብኡ ቁሩብ ፍልይ ዝበለ፣ ብሓሶት እተሰረተ እምነት፣ ኣገልጋሊ ናቶም፣ ከም ፓስተር ናቶም እዩ ዝነበረ። ናብ ሓወቦኣ ሰዲዳቶ። እሱ ኸኣ ኣምላኽ እዩ ዝዛረበካ ዘሎ ኢልዎ። ንሳቶም እዮም እምበኣር ኣምላኽ እዩ ዝዛረበኒ ዘሎ ክብል ኣደፋፊሮምዎ። ናብ ጎቦ ምስ ከደ ተገሊጹሉ እዩ ዝኾነ ይኹን ሓይሊ። እቲ ዝተገለጸሉ ሓይሊ መን ምዃኑ ግና ርግጸኛ ኣይነበረን። ሓይሊ ስለ ዝገጠመና፣ ሓይሊ ስለ ዝተራኸበና፣ ዝኾነ ይኹን ሓይሊ ካብ ኣምላኽ እየ ማለት ኣይኮነን። ሄኖክ ግና ምስ እቲ ሓደ በይኑ ጥራይ ኣምላኽ ተመላለሰ። እግዚኣብሔር ኣምላኽ ይመስገን። ትፈልጦ ዲኻ ነዚ ሓደ ኣምላኽ እዚ? ብጀካ ብጅምላ ምኽያድ፣ ቤተ ክርስቲያን ምምጻእ፣ ከምኡ ኸኣ ናይ ባይብል ስታዲ እንተሎ ኣብኡ ምእካብ፣ ብሓንሳእ ምዝማር፣ ብግልኻ ነዚ ሓደ በይኑ እቲ ኣምላኽ ትፈልጦ ዶ? ምሳኻ ውዒሉ ዶ ፈልጥ? ብዝጠበቐን ብዝቐረበን ዓይነት ርኽክብ ዝምድና፣ do you know him? ሄኖክ ቤተሰቡ ምሕዳስ ኢሎም ኣውፂኦምሉ፣ ከምቲ ስሙ ንእግዚኣብሔር ተወፈየ። ምሕዳስ ከኣ ዘምፀ እቲ መሲሕ ካብኡ ክመፅእ። ደሓር ከይድና ክንሪኦ ከለና ኣብ ይሁዳ ሓንቲ እያ እታ ምዕራፋ፣ ኣብ ቁፅሪ 15 ብዛዕባ እዚ መጨረሻ ዘመን ትንቢት ተነቢዩ ከም ዝኾነ ተነጊሩና ኣሎ። ግን ኣገልግሎቱስ ንሰባት ምንጋር ኣይነበረን። ኣገልግሎቱስ ምስ እግዚኣብሔር ዝጠበቐ ርኽክብ ምህላው እዩ። እቲ እተመስከረሉ እተነኣደሉን ጽቡቕ ስም ክህልዎ ኸኣ ዝገበሮ ዘትረፈሉ ንእግዚኣብሔር ኣምላኽ ብግሉ ብምፍላጡን ብምፍቃሩን ምስኡ ዝጠበቐን ዝቐረበን ሕብረት ገይሩ ብምምልላሱን እዩ። ክንዲ ምንታይ ክእለት ኣለካ ኣይኮነን ንኣምላኽ ዘገድሶ፣ ክንዲ ምንታይ ተፍቅሮን ምስኡ ትውዕልን እዩ ዘገድሶ። እግዚኣብሔር ኣምላኽ ይመስገን። እታ ምስ ኣምላኽ ተመላለሰ ብዘይካ ንሄኖክ ንኖህ ክትገልጽ ጥራሕ ኢና ረኺብናያ ኣብ ብሉይ ኪዳን። ኣብኡ እቲ ዘለናዮ ዘፍጥረት ኸድና ምዕራፍ 6። እታ ሰዓተይ ኣኺላ ኣላ፣ ቁሩብ ደቓይቕ ሃቡኒ ኢኹም፣ ክጥቕልሎ እየ። ምዕራፍ 6 ቁጽሪ 9። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኣብቲ ቁጽሪ 8 ተዳሪናዮ ኸኣ፣ ኖህ ግና ኣብ ቅድሚ እግዚኣብሔር ሞጎስ ረኸበ። ብዘይካ እዚኣቶም ካልእ ብሓፈሻዊ ኣዘራርባ ነቶም ካህናት ምስ ኣምላኽ ከም እተመላለሱ ክገልጽ ረኺብናዮ ኣለና። እዚ ሓሳብ እዚ ኣብ ሚልክያስ ምዕራፍ 2። ክነውሓና ካብ ቁጽሪ 3 ከም ክጅምሮ እየ። እንሆ ንዘርእኹም ክገንሖ እየ፣ ኣብ ገጽኩም ዒባ፣ ነቲ ዒባ በዓላትኩም ክብትነልኩም እየ። ነቶም ካህናት እዩ ዝዛረቦም ዘሎ። መስዋእቲ እዮም ዘቕርብሉ ዘለዉ እቶም ኣብቲ ግዜ እቲ ዝነበሩ። ግን ኣብ ገጽኩምሲ ዒባ ክብትነልኩም እየ። ኣይኮነን ዶ ንመስዋእትኹም ንገጽኩም እውን ክሪኦ ኣይደልን እየ ይብሎም ኣሎ እግዚኣብሔር። ሲምፕሊ። ምስኡ እውን ከውፅኡኹም እዮም። እዚ ምስ ረኣዩ ከዓ ክሰጉኹም እዮም። ቃል ኪዳነይ ምስ ሌዊ ክኸውንሲ እዚ ትእዛዝ እዚ ኣነ ከም ዝሰደድልኩም ክትፈልጡ ኢኹም ይብል እግዚኣብሔር ጎይታ ሰራዊት። ቃል ኪዳነይ ምስኡ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ፣ ንሱ ኸዓ ፈርሃኒ፣ ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሔር ጎይታ ሰራዊት ስለ ዝኾነ፣ ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልዩ እዮም እሞ፣ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸዓ በደል ኣይተረኽበን። ንሱ ድማ ብሰላም ቅንዕናን ምሳይ ተመላለሰ። እታ ምስ ኣምላኽ ምምልላስ ትብል ኣብ ምሉእ ብሉይ ኪዳን ኣብዘን ሰለስተ ቦታታት እዚኣተን እዩ ዘሎ። ነቶም ካህናት ናብቲ ቅዱሳን፣ ካብኡ ሓሊፍካ ኸዓ ናብቲ ቅድስተ ቅዱሳን ሸኸናይ ኢሎም ዝብልዎ እስራኤላውያን ክብሪ እግዚኣብሔር ዘለዎ፣ ህልውና እግዚኣብሔር ዘለዎ፣ ገጽ ኣምላኽ ዘብርሃሉ ናብኡ ምቕራብ፣ ምስ እግዚኣብሔር ምውዓል ምሕዳር፣ ዝጠበቐ ርኽክብ ምግባር ዝገልጽ ሓሳብ እዩ ዘለዎ። ኣብ ግብሪ ሃዋርያት ምዕራፍ 13 ቁጽሪ 1 ጀሚርና ክንሪኦ ከለና ክሳዕ 3፣ ክጾሙን ንእግዚኣብሔር ከገልግሉን ከለዉ ኢሉና። እታ ንእግዚኣብሔር ከገልግሉ ተተርጒማ ዘላ ክህነታዊ ኣገልግሎት እያ። እዛ ሕጂ ንዛረባ ዘለና ዓይነት እያ። ልክዕ ኣብኣ ከለዉ ኣምላኽ ክዛረቦም ጀሚሩ። ንሳውልን ንባርናባስን ነቲ ዝጸዋዕክዎም ዕዮ ፍለዩለይ ኢልዎም። ምስ ኣምላኽ ዝጠበቐ ሕብረት ክህልወና ከሎ ንኻልኦት ሰባት ከነገልግል ይኣምነና፣ ይልእከና፣ ሕድሪ ይህበና። እቲ ቅደም ተኸተል ኣገልግሎት እዚ እዩ። ቅድም ምስ ኣምላኽ ዝጠበቐ ሕብረት ምግባር፣ ብድሕሪኡ ምስ ኣምላኽ ውዒልና፣ ካብኡ ሰሚዕና፣ ብኡ ዓሪፍና፣ ብኡ ዓጊብና፣ ብኡ ተሓጒስና፣ ረዊና፣ ጠሊልና ንኻልኦት ልኡኻት ኮይና ንኸይድ። እቲ መልእኽተይ እዚ እዩ። ኣብዚ ሓጻር ዘመንኩም ምስ ኣምላኽ ተመላለሱ። በቲ እትገብርዎ ኩሉ ቤተሰብ፣ ብኻልእ ነገር እውን ምሕዳስ ዝመጽእ ምስ ኣምላኽ ብምምልላስ እዩ። ኣንጻር ኣምላኽ ብምኽያድ ምሕዳስ ኣይመጽእን እዩ። ቅደም ተኸተል እቲ ኣገልግሎት ብምዝንባል እውን ዕረፍቲ፣ ዕጋበት ኣይመጽእን እዩ። እግዚኣብሔር ይርድኣና። ንጸሊ። እግዚኣብሔር ኣምላኽ ስምካ ይባረኽ። ርድኣና። ነዚ ቃል እዚ ክንነብረሉ ርድኣና ጎይታ። ጎይታ ይባረኽ። እናጸለና ከለና ሓንቲ ቃል ክዛረብ እፈቱ። ኩላህና እናጸለና ከለና ኣዒንትና ተዓሚቱ ከሎ ምስ እግዚኣብሔር ምምላሲ ከመይ ገይሩ ይከኣል? እሙን ኮንካ ምስ እግዚኣብሔር ክትመላለስ ዘኽእለካ እንታይ እዩ? ንየሱስ ክርስቶስ ከሰጉም ዝኽእል ጎይታ ንዕኡ ክትስዕቦ ከለኻ እዩ። ሰብ ብሓይሉ ብናይ ስጋ እውን ጥበቡ ንእግዚኣብሔር ኣምላኽ ተኣሚኑ ክስዕቦ ኣይክእልን እዩ። ሰብ ክስዕቦ ዝኽእል ግን ንየሱስ ክርስቶስ ምፍላጥ፣ እቲ ኣብ የሱስ ክርስቶስ ዝነበረ ሓሳብ ብእምነት ምቕባል ጥራሕ እዩ። ንሱ ኸዓ ህይወት ምስ ተረፎ ንዘለኣለም እዩ። ኣሕዋተይ፣ ኣብ ቤተ እግዚኣብሔር ምምጻእና ጽቡቕ፣ ምስ ኣሕዋት ምሕባርና ጽቡቕ፣ እዚ ግና እኹል ኣይኮነን። እቲ ንዘለኣለም ዘንብር፣ እቲ ኣብ ቤት እግዚኣብሔር ከእቱ ዝኽእል፣ ኣብቲ ናይ ዘለኣለም ቤት ዝብል ዘለኹ፣ ኣብዚ ቤተ ክርስቲያን ማለት ኣይኮንኩን። ዘእቱ መንገዲ የሱስ ክርስቶስ ጥራሕ እዩ። ኣነ እየ መንገዲ፣ ኣነ እየ ሓቂ፣ ኣነ እየ ህይወት፣ ብዘይ ብኣይ ናብ ኣቦ ክበጽሕ ዝኽእል የለን ዝበለ የሱስ ክርስቶስ እዩ። ስለዚ ነዚ ጎይታ እዚ ኣነ ክስዕበካ እየ። ህይወተይ ንዘለኣለም ንዓኻ ትኹን፣ ደድሕሪኻ ክስዕበካ እየ ኢልና ምስ እንቀበሎ፣ ብእምነት ኸዓ ነዚ ነገር እዚ ህያው ምስ እንገብሮ፣ ነዚ ሓሳብ እዚ ንኽእሎ። ኣምላኽ ዘይኸኣሎ ሰብ ብሓይሉ ነዚ ነገር ዝገብር ኣይክእልን እዩ። እንተ ደኣ ነዚ ጎይታ እዚ ክስዕብዎ ደልየ ትብሉ ሰባት ኣለኹምኩም፣ ምርጫይ ክገብር እየ፣ ምስ ጎይታ ምስ ክርስቶስ ከይድ እየ፣ ክመላለስ ዝብል ሰብ እንተ ደኣ ኣሎ ኮይኑ፣ ኢዱ ኣልዒሉ ክንጽሊ ኢና። ኦ እግዚኣብሔር ኣምላኽ ጎይታ ሰራዊት፣ ሓደ እኳ ካባና እዚ ቃል እዚ ከይተረድኦ ከይተርፍሲ ይልምን ኣለኹ። እግዚኣብሔር ኣቦየ ወመንፈስ ቅዱስ፣ ነዚ ቃል እዚ ኣብ ነፍሲ ወከፍና ህያው ኮይኑ ክኣቱ እሞ ክልውጠና። እግዚኣብሔር ኣቦየ፣ ውሽጥና እናተኸራኸረ፣ ነቲ ናይ ኣምላኽ ሓሳብ ንምስማዕ እውን እናተሟገተ ከይንጠፍእሲ፣ ብስም ጎይታ ኢየሱስ ክርስቶስ እጽሊ ኣለኹ። እቲ ዘኽእል መንፈስካ ኣብ ነፍሲ ወከፍ ሰብ ክሓድር። ድኹማት ምዃንና ንፈልጥ ኢና። ስጋና እውን እግዚኣብሔር ኣምላኸ ከም ዝከብደና፣ ንሓጢኣት እውን እግዚኣብሔር ኣምላኸ ዝተጋለጸ ምዃኑ ንፈልጦ ኢና። ነገር ግን ይፈልጥ ጎይታ ኢየሱስ ክርስቶስ፣ መንፈስካ ኣብ ማእኸልና ምስ ዝኸውን፣ ኣባና እውን ምስ ዝሓድር፣ እግዚኣብሔር ኣምላኽ ንኢየሱስ ክርስቶስ ክንጥምቶን ክንፈልጦን ክንስዕቦን፣ ኣብቲ ኢየሱስ ዝኣተዎ ክንኣቱን እዚ ከም ዝከኣል ተረዲኡና ኣሎ እሞ፣ ኣምላኸ ነዚ ቃል እዚ ምእንታን ክንነብረሉ፣ ተነጊርዎም ከም ዝጠፍኡ እግዚኣብሔር ኣቦይ ከምኦም ከይንኸውንሲ፣ ነዚ ሎሚ ዝሰማዕናዮ ነገር ኣስተውዒልና፣ ወኣምላኽ ልብና ከፊትና፣ ሓሳባትናን ኣእምሮናን ንዓኻ ኣረኪብና፣ ንኢየሱስ ክርስቶስ ጎይታ ኣቦየ ኣብ ውሽጥና ክንሕድሮ፣ ኣብቲ ንሱ ዝሓደሮ እውን ክንሓድር ክንነብር ክንክእል ምእንታንሲ፣ ወኣምላኽ መንፈስካ ግና ኣብ ማእኸልና ይኹን። እግዚኣብሔር ኣቦይ ስለ ትነግረና ቃል ተባረኽ። ሰማዕቲ ጥራሕ ዘይኮነስ፣ ሰሚዕናዮ እንነብረሉ ክትገብረና ግና እጽሊ ኣለኹ። ነባሪኻ ባረኽ። እግዚኣብሔር ኣቦይ መንገዲ ኩሉ ኣቕንዕ። ኩሉ ግዜ እግዚኣብሔር ምግላጽካ ኣብዝሓሉ። ብኡ ድንቅን ተኣምራትን ግበር። እግዚኣብሔር ኣቦይ ንዓኻ ተዋሂቡ ንርእሱ ተወፍዩ እዩ እሞ፣ ንስኻ ኸኣ እግዚኣብሔር ዝጎደሎ ዘበሎ ኩሉ መልእ። እግዚኣብሔር ንዓኻ ይጥዓም ዝበለ ንዓይ ግን ይክፍኣኒ ኢሉ እዩ እሞ፣ ወኣቦይ ብየሱስ ክርስቶስ ስም ክትረድኦ ይጸሊ ኣለኹ። እግዚኣብሔር ኣቦይ ኣብ ኩሉ ቦታ ወኣምላኽ ዝተሓባበሮ ክትህቦ፣ ብኩሉ መንገዲ እውን እግዚኣብሔር ክጸንዓሉ፣ ኣብ ማእኸልና ኸኣ ወኣምላኸይ ብርሃን ኮይኑ ክመላለስ፣ እግዚኣብሔር ኣምላኸይ እቲ ብየሱስ ክርስቶስ ዝመጸ ብርሃን ኣብኡ ይብራህ ይብል ኣለኹ። ርድኣዮ፣ ሰሙንና ኩሉ ባረኽ፣ ምስጢራትካ ግለጸልና፣ ተለወጠ ህዝቢ፣ ብሓደ ዝጓዓዝ ህዝቢ እግዚኣብሔር ኣምላኸይ ሰራዊት ግበረና። ኩሉ እዚ ከም ትገብር ፈሊጥና፣ በቲ ወድኻ ኢየሱስ ክርስቶስ ዝሃበና ወኣምላኸይ ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድርና ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኩሉ ሕደገልና፣ ካብ ክፉእ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ስልጣንን ንዘለኣለም ናትካ እዩ እሞ ኣሜን ንብል ኣለና። ብስም ጎይታ ኢየሱስ ክርስቶስ ብሰላም ቀንዩ። ተባረኹ።